ሰላም ሰላም፣ ከመይ ቀኒኹም ተኸታተልቲ መዳ ፎሬክስ ማስተር ኣካዳሚ? ከመይ ኣለኹም? ኣብ ዘለኹም ሰላም እናተመነኹን፣ ሎማዓንቲ እውን ከምቲ ልሙድ ናይ ሰንበት ማርኬት ኣናሊሲስ ሒዘ መፂአኩም ኣለኹ። ክሳብ መወዳእታ ምክታልኩም እንዳዓደምኩ፣ let's go። ብቐዳምነት ኣብዚ ሒዘያ መፅአ ዘለኹ GBP USD እያ። GBP USD ከምዚ ንሪኣ ዘለና ብናይ ሃየር ታይም ፍሬም፣ 4 ኣዋር ታይም ፍሬም ቨሪ ኢምፖርታንት ዝኾነ ዞን ፎርም ገይራትልና ኣላ። This is our resistance, beautiful resistance፣ ከምኡ እውን ቢቲፉል ሳፖርት ፎርም ገይራትልና ኣላ። ስለዚ ነዚ ዝመፅእ ዘሎ ሰሙን ወይ ነዚ ዝመፅእ ዘሎ መዓልታት ብክልተ መንገዲ ክንሪኣ ኢና። ፕራይስ እንድሕር ነዚ ኢንስቲቱሽናል ለቨል 1.28 ብሬክ ገይርልና፣ ታርጌት ናህና ክሳብ ኣብዚ፣ ከምኡ እውን ክሳብ ኣብዚ ታርጌት ብምግባር ንባይ ፖዚሽን ክንሪኣ ኢና። ፕራይስ ነዚ 1.275 ኤርያ እንድሕር ብሬክ ገይርልና፣ ብናይ 4 ሰዓት እየ ዝዛረብ ዘለኹ፣ 4 ኣዋር ታይም ፍሬም ማስት ብሬክ ኣባቭ ኦር ቢሎው ማለት እዩ። ነዚ ዞን እዚ ብሬክ እንድሕር ገይርልና ኸ ታርጌትና ክሳብ ኣብዚ፣ ከምኡ እውን ክሳብ 1.25 ኤርያ ንሴል ፖዚሽን ክንሪኣ ኢና ማለት እዩ። ስለዚ GBP USD ኣብ ኣገዳሲ ወይ ድማ ቨሪ ኢምፖርታንት ፕሌስ መፅያትልና ኣላ። ነዚ ዝመፅእ ዘሎ መዓልታት ክንከታተላ ኢና ማለት እዩ። ባይ ፖዚሽን እንድሕር መፅያ ክሳብ ኣብዚ እቲ ታርጌትና፣ ሴል ፖዚሽን እንድሕር መፅያ ኸ ክሳብ ኣብዚ ታርጌት ክንገብር ኢና ማለት እዩ። ቀፂልና GBP JPY ክንርኢ ኢና። The same GBP JPY እውን ቢቲፉል ዝኾነ ስትራክቸር፣ ቢቲፉል ዝኾነ ዞን ፎርም ገይራትልና ኣላ። As we can see, price completely rejected ነዚ ኢምባላንስ ካንድል ዝነበረ ሪትሬስ ገይሩ ኦረዲ ጋፕ ፊልድ ኮይኑልና ኣሎ። ስለዚ ፕራይስ 4 ኣዋር ታይም ፍሬም ቢሎው እንድሕር ብሬክ ገይርልና፣ break and retest, our target will be ክሳብ ኣብዚ ታርጌት ክንገብር ኢና፣ ክሳብ 176,500 ኤርያ ማለት እዩ። ክሳብ ኣብዚኣ ታርጌት ናህና። እንድሕር ንባይ ፖዚሽን መፅያትልና ከዓ ሓደ ነጥቢ፣ ሶሪ፣ 182 ብሬክ ክትገብረልና እሞ ብሬክ ኤንድ ሪቴስት ክሳብ ኣብዚኣ ፖዚሽን እዚኣ ባይ ፖዚሽን ክንሕዛ ኢና ማለት እዩ። ስለዚ GBP JPY እውን ኣብ ኣገዳሲ ቦታ፣ very very important place መፅያትልና ኣላ። ስለዚ ብከምዚ መንገዲ ክንሪኣ ኢና። ቀፂልና GBP AUD። GBP AUD ኣብ ዝሓለፈ ካብዚ ሴል ፖዚሽን ወሲድናያ ነርና all the way to the downside። ቅድሚ ክልተ ሰሙን ሳንደይ ኣናላይዝ ጌርናያ ዝነበርና፣ ላስት ሳንደይ ኣናላይዝ ጌርናያ ነርና ማለት እዩ። ሕጂ እውን እንድሕር ርኢናያ ፕራይስ ኣብዚ ኢምፖርታንት ዝኾነ ሲሊን ወይ ድማ ሬዚስታንስ ኤርያ ይመፀልና ኣሎ። ኣዋር ስትራክቸር እንድሕር ርኢናያ ኸ ቢቲፉል ዝኾነ ቻነል ፎርም ጌራትልና ኣላ። ስለዚ what we'll expect ነዚ ዝመፀ ዘሎ ፕራይስ ናብ 1.94,500 ፑሽ ክንፅበ ኢና። ነዚኣ ፑሽ እዚኣ ምስ ረኸብና all the way ንሴል ፖዚሽን ክንሪኣ ኢና። ኖርማሊ ክንሪኣ ከለና we are not interested ንባይ ፖዚሽን ማለት እዩ። ዋላ ፕራይስ እንድሕር ነዚ ብሬክ ገይሩ እንተዘይሂብና ማለት እዩ፣ we are not interested for buys. Overall GBP AUD ናብ 94,500 ኤርያ፣ around this area ፕራይስ ፑሽ ክገብረልና እሞ ካብኡ ግን ንሴል ፖዚሽን ክንሪኣ ኢና። 4 ኣዋር ታይም ፍሬም ማስት ክሎዝ ኣብዚ ማለት እዩ። ኣብ መወዳእታ ጎልድ። ጎልድ ምስቲ ናይ ፍራይደይ ዝነበረ ናን ፋርም ኢምፕሎይመንት ኔጌቲቭ ብምውፅኡ ንUSD ፅልዋ ዝነበሮ እዩ። ከም ሬዛልት ናቱ ካ እንድሕር ርኢናዮ ሄቪሊ ፓምፕድ ኮይኑ ማለት እዩ። ኣግረሲቭ ዝኾነ ቡሊሽ ንርኢ ኣለና ፍራይደይ። ሕጂ ድማ ኣብ ኣገዳሲ ዝኾነ ቦታ መፅያትልና ኣላ። እንታይ ክንፅበ ኢና? 1942፣ 40፣ ኦኬ፣ 43 ማለት እዩ። እዚ ኤርያ እዚ ብሬክ እንድሕር ጌራትልና፣ break and retest, this is our target. Again, this one will be our target. ክሳብ ኣብዚ ንባይ ፖዚሽን ክንሪኣ ኢና፣ ነዚ ብናይ 4 ሰዓት ብሬክ እንተጌራትልና ማለት እዩ። At any time ግን ነዚ ንብሎ ዘለና ብሬክ እንድሕር ዘይጌራትልና፣ 1940 ብሬክ እንድሕር ረኺብና ኸ ንሴል ፖዚሽን ክንሪኣ ኢና። Our trend is overall ንሴል ፖዚሽን እዩ ዘሎ። ግን እዚ ኣግረሲቭ ሪጀክሽን ካንድልስ ኣብዚ ፎርም ኮይኑ ዘሎ፣ ሞመንተም ካንድል ኣብዚ ፎርም ኮይኑ ዘሎ ግን there is sign price it may reject to ንላዕሊ ሪጀክት ናይ ምዃን ተኽእሉ። ስለዚ ብክልተ መንገዲ ክንሪኣ ኢና። ነዚኣ ብሬክ እንተኮይና ናብዚ ክንከይድ ኢና። ሴል ፖዚሽን ከዓ 1940 ብሬክ ኤንድ ሪቴስት እንድሕር ገይርልና ከዓ ንሴል ፖዚሽን ክሳብ ኣብዚ ፖይንት እዚ ሴል ክንርኢ ኢና። ስለዚ ንዓና እንታይ እዩ ዳይረክት ዝገብረና ሕጂ እዚ 4 ኣዋር ካንድል ኣበይ እዚ ንብሎ ዘለና ብሬክ ዝብሎ ዘለኹ 4 ኣዋር ካንድል ማስት ክሎዝ ኣባቭ እዚአን ዞንስ እዚአን ማለት እዩ። ብድሕሪኡ ኦል ዘ ወይ ንላዕሊ ንባይ ፖዚሽን ክንሕዛ ኢና። ሶ ኣርባዕቲአን ሒዘ መፅእ ኣለኹ። ፅቡቅ ጌርኩም ረኣይዎን፣ ከምኣ ጌርኩም ማርክ ግበርዎን ኣብ ናትኩም ኮምፒውተር። ካብ ፅባሕ ሶኒ ጀሚርና ድማ ንዕአን ብምክትታል እቲ ንዓና ንሰሙናዊ ከድልየና ዝኽእል ፒፕ ወይ ከድልየና ዝኽእል ታርጌት ክንረክብ ንኽእል ኢና። ኣብ መወዳእታ ምክትታልኩም ደጊመ እንዳኣመስገንኩ፣ እዚኣ ቻነልና ንክትዓቢ ሳብስክራይብ፣ ሸር ንግበራ። ኩሉ ግዜ ከዓ ናይ ፎሬክስ ዝምልከት ኮንተንት ሒዘ ስለ ዝመፅእ ዝኾነ ሰብ ክጥቀመላ። ሰናይ ናይ ዕረፍቲ ግዜ ደጊመ ይምነ። ቻው።